ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 12 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ብቐንድታት ዜና እፍልም። ኣብ ኣሸራ ምስ ዞባ ሓጋዝ ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ኣብ ንኡስ ዞባ ድባርዋ ሰፊሕ ናይ ምግራብ ንጥፈታት ይሰላሰል። ኣብ ምምሕዳር ከባቢ ደማስ ወፈራታት ልምዓት ይካየድ ኣሎ። ኣብ ሞሮኮ ዝካየድ ዘሎ ዘተ ሊብያ እወታዊ ውጽኢት ከም ዘመዝገበ ተሓቢሩ። ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዘተ ሰላም ተጀሚሩ። መንግስቲ ጃፓን ሰራዊት ሃገሩ ናይ ምድሪ፣ ባሕርን ኣየርን መጥቃዕትታት ከካይድ እማመ ነዲፉ። ካብ ሓውሲ ከተማ ሓጋዝ ኣስታት 16 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ኣብ እትርከብ ኣሸራ ብዝሰላሰል ዘሎ ጥዕናዊ ንጥፈታት ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ሸፈነ ሕርሲ ኣብ ትካላት ጥዕና እውን ናብ ልዕሊ 85 ሚእታዊት ከም ዝበረኸ ዝሓበረ ሓላፊ መደበር ጥዕና ኣሸራ ተሓጋጋዚ ነርስ ኢሳያስ ደበሳይ፣ ኩለን ዓድታት ናይቲ ምምሕዳር ከባቢ ተጠቀምቲ ኮም ዝመርሖ ሓባራዊ ከባቢያዊ ጽሬት ስለ ዝኾና፣ ተርእዮ ብጉድለት ጽሬት ዝኽሰቱ ሕማማት እውን ከም ዘንቆልቆለ ኣብሪሆም። ተሓጋጋዚ ነርስ ኢሳያስ ኣስዒቡ፣ ሕማም ዓሶ ንምቁጽጻር ዝካየድ ቀጻሊ ጻዕሪ ዝምስገን ገስጋስ ምምዝጋቡ ብምጥቃስ፣ ዝነበሮም ናይ ኣምቡላንስን መብራህትን ጸገም ፍታሕ ብምርካቡ፣ ዝሓሸ ኣገልግሎት ኣብ ዝህብሉ ደረጃ ከም ዝበጽሑ ገሊጹ። ነበርቲ ብወገኖም፣ ብፍላይ ኣብ ምውሓስ ድሕነት ኣደን ህጻንን ውጽኢታዊ ዕዮ ይሰላሰል ከም ዘሎ ብምጥቃስ፣ ብሰብ ሞያ ጥዕና ዝካየድ ጽዑቕ ጎስጓሳትን ኣስተምህሮታትን ኣብ ምብራኽ ንቕሓቶም ዓቢ ኣስተዋጽኦ ይገብር ከም ዘሎ ሓቢሮም። መደበር ጥዕና ኣሸራ ኣብ ምምሕዳር ከባቢ ኣሸራ ንዝርከባ ዓድታት ሻይታኽ፣ ቀሮት ነጃር፣ ሰብር በጁኽ፣ ሰቋር፣ ምብላቱኹን ዓንደላይን፣ ከምኡ እውን ካብ ገለ ክፋል ምምሕዳር ከባቢ ዓድኣረይን መንሱራን ንዝመጹ ኣገልግሎት ትህብ። ኣብ ንኡስ ዞባ ድባርባ ተቐማጦ ዓድታት ገዛ ላምዛ፣ ድባርባ፣ ዓዲ ለጎን ዓዲ ክቦሉን ኣብ ወሰናስን ሩባ መረብ ሰፊሕ ንጥፈታት ምግራብ የሰላስሉ ኣለዉ። በቲ ኣድማዒ ዕዮ ሎሚ ዓመት ኣብ መደበራት ፈልሲ ተራ እምንን ቤት ገርግሽን ዝተዳለወን ብውልቀ ገረብቲ ዝተተኽለን ልዕሊ 220,000 ፈልስታት ቀላሚጦስ፣ ኣውሊዕን ኣዊሕን ኣብ ጽቡቕ ደረጃ ከም ዝርከብ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድባርባ ኣቶ ያረድ ሃብተገርግሽ ገሊጹ። ኣብ ዝሓለፈ ዓመታት ብወፈሮ ክረምታዊ ማእቶትን ብኮምን ዝተተኽለ ብሚልዮናት ዝቑጸር ኣግራብ ግቡእ ክንክን ሓለዋን ስለ ዘይረኸበ ከምቲ ዝድለ ከም ዘይጸደቐ ዝሓበረ ኣቶ ያረድ፣ እዚ ሕጂ ዝትከል ዘሎ ፈልስታት ግን ግቡእ ሓለዋ ዘለዎ ብምዃኑ ናይ ምጽዳቑን ምስሳኑን ዕድል ሰፊሕ ምዃኑ ገሊጹ። ብዘይካዚ እውን ኣብ 11 ዓድታት ዝርከብ 2360 ሄክታር ሕሩም ሕዛእቲ ኣብ ደሓን ኩነታት ከም ዝርከብ ዝሓበረ ኣቶ ያረድ፣ ኣብ ገለ ዓድታት ብዘይ ሓላፍነታውያን ሰብ ዝረአ ምስዓር ሕሩም ሕዛእቲ ንኽግታእ ሓረስቶት ምስ ኣብያተ ጽሕፈት ሕርሻን ምምሕዳርን ብምትሕብባር ኣበርቲዖም ክሰርሑ ተላብዩ። ኣብ ወሰናስን ሩባ መረብ ኣብ ንጥፈታት ምግራብ ካብ ዝነጥፉ ዘለዉ ውልቀ ገረብቲ ኣቶ በላይ ንጉሰ ኣብ ዝሃቦ ርእይቶ፣ ኣብቲ ምምሕዳር ዝተፈቕደሉ መሬት 100 ቀላሚጦስ ተኺሉ ይከናኸኖ ከም ዘሎ ብምግላጽ፣ ኣብ ወሰናስን ሩባ መረብ ዝካየድ ዘሎ ናይ ምግራብ ንጥፈታት ክተባባዕ ኣዘኻኺሩ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደማስ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ልምዓታዊ ወፈራታት የሰላስሉ ኣለዉ። እቲ ብዕዙዝ ተሳትፎ ኮም ዝካየድ ዘሎ ዕማም ምስራሕ ዛላታትን ከትርታትን፣ ምኹዓት ንመትከሊ ፈልስታት ዝኸውን ጎዳጉዲ፣ ምጽጋን ጽርግያ ደማስ ጋሕቴላይ፣ ከምኡ እውን ጽሬት ኣከባቢ የጠቓልል። ወጺኡ ብዘሎ መደብ ብምኽሪ ክኢላታት ሕርሻ 5,000 ፈልስታት ኣግራብ ንምትካል እዩ መደብ ዘሎ። ኣብ ከተማ ማንሃይም ጀርመን ዝነብሩ ዜጋታት ብውዳቤታቶም ንመኸተ ኮቪድ-19 ገንዘባዊ ወፈያ ገይሮም። ብመሰረት ዝበጽሓና ሓበሬታ፣ ተቐማጦ ከተማ ማንሃይምን ከባቢኣን 27,000 ዩሮ፣ ቤት ትምህርቲ ቋንቋ ኣደ ማሕበረሰብ ማንሃይም 1600 ዩሮ፣ መንእሰያት ህግደፍ ጉጅለ ማንሃይም ድማ 400 ዩሮ፣ ብድምር 29,000 ዩሮ ንመሰሰኒ ማዕከን መኸተ ኮቪድ-19 ኣበርኪቶም። ብኻልእ ወገን፣ ኣብ ዝተፈላለየ ከባቢታት ዓለም ዝነብሩ ኣባላት መርበብ ፓልቶክ EPLF ህግደፍ ቪዥን ሩም፣ ኤርትራ ኣብ 2021 ጃፓን ኣብ እተእንግዶ ውድድር ኦሎምፒክ ስንኩላን ማለት ፓራኦሎምፒክ ክትሳተፍ ንዝካየድ ዘሎ ጻዕሪ ንምድጋፍ ንሓሙሽተ ሰሙን ብዘካየድዎ ምጉስጓስ ዝተኣከበ 36,262 ዶላር ኣሜሪካ ኣብቲ ውድድር ንዝሳተፍ ኤርትራዊ ኣትለት ስብሃቱ ተኸስተ ከም ዘረከቡ ተሓቢሩ። ኣብ ንኡስ ዞባ ኣፍዓበት ምምሕዳራት ከባቢ ናሮኣንስ፣ ግልቡብ፣ ኩብኩብ፣ ጋድም ሓሊብን ገብን ዝርከባ ሸውዓተ ዓድታት ጽሬት ከባቢ ኣውሒሰን። እተን ንዝወጸ ውጥን ብምትግባር ነዚ ዓወት እዚ ዝበቕዓ ዓድታት ጉድ፣ ከዛን፣ ጀማሂር፣ ወለት ሽከር፣ ግርግር፣ ግድሬንን ጋድም ሓሊብን ኮይነን ካብ ሚኒስትሪ ጥዕና ወረቐት ምስክር ተዓዲለን። እዚ ውጽኢት እዚ ፍረ ናይቲ ብዘይ ጽሬት ኣከባቢ ዝወሓስ ጥዕና ከም ዘየለ ክካየድ ዝጸንሐ ጎስጓሳት ምዃኑ ኣብቲ ኣጋጣሚ ዝተረኽቡ ሞያውያን ጥዕና ገሊጾም። ኣብ ንኡስ ዞባ ኣፍዓበት ኣብ 14 ምምሕዳራት ከባቢ ኣብ ዝርከባ 48 ዓድታት ብዝተኻየደ ጎስጓሳት ክሳብ 30 ሕዳር 2020 ኩለን ዓድታት ከባቢያዊ ጽሬት ክእውጃ ይስርሓሉ ከም ዘሎ ጸሓፊ ሓይሊ ዕማም ኣከባቢያዊ ጽሬት ናይቲ ንኡስ ዞባ ነርስ ኣስራት ኣሚነ ኣብ ዘቕረቦ ጸብጻብ ሓቢሩ። ዜና ውሽጢ ሃገር ዝከታተሉ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ቅልውላው ሊብያ ብሰላማዊ ፖለቲካዊ ምብህሃል ንምህዳእ ኣብ ሞሮኮ ቀጥታዊ ርክብ ዘካይዱ ዘለዉ ወከልቲ ተቐናቐንቲ ወገናት እታ ሃገር ንወሰንቲ ጽፍሕታት መዝነት ዝበቕዑ ኣብ ምርቋሕ ክህሉ ኣብ ዘለዎ መለክዒታት ግሉጽ መስርሕን ዕላማን ተሰማሚዖም። ኣብዚ ብመንጎኝነት መንግስቲ ሞሮኮ ዝካየድ ዘሎ ዘተ ሊብያውያን ካብ ነፍሲ ወከፍ ጉጅለ ሓሙሽተ ወከልቲ ይሳተፉ ከም ዘለዉ ተሓቢሩ። ክልቲኦም ወገናት ኣብ ዘውጽእዎ ሓበራዊ መግለጺ፣ ተግባራውነት ናይቲ ዝተበጽሐ ስምምዕ ንምርግጋጽ ዘኽእል ተወሳኺ ርክብ ኣብ መወዳእታ ሳምንቲ ናይዚ ወርሒ መስከረም ክካየድ ቆጸራ ተታሒዙ ምህላዉ ኣነጺሮም። ብመሰረት ምስቲ ጉዳይ ቅርበት ዘለዎም ተንተንቲ ህልው ኩነታት፣ ጉዳይ ምርቋሕ ኣካያዲ ማእከላይ ባንክ ሊብያ፣ ሓላፊ ሃገራዊ ኮርፖሬሽን ነዳድን ኣዛዚ ሰራዊትን ኣብቲ ዘተ ቀንዲ ዘተፋነነ ነጥብታት ምንባሩ ይግለጽ። ድሕሪ እቲ ኣብ 2011 ብኪዳን ሰሜን ኣትላንቲክ ኔቶ ዝተገብረ ምትእትታው፣ ብዕቑር ጸጋታት ነዳዲ ሃብታም ዝኾነት ሰሜን ኣፍሪቃዊት ሃገር ሊብያ ኣብ ግጭት ሕድሕድ ተሸሚማ ከም ዘላ ይፍለጥ። ኣብ መንጎ ክልተ ብግዳማውያን ሓይልታት ዝድገፉ ተጻረርቲ ሓይልታት ብዝካየድ ዘሎ ግጭት፣ እታ ሃገር ናብ ክልተ ተገሚዓ ከም ዘላ እዩ ዝሕበር። ፖለቲካውን ጸጥታውን ቅልውላው ኣፍጋኒስታን ብሰላማዊ ፖለቲካዊ ምብህሃል ንምፍታሕ ንነዊሕ እዋን ትጽቢት ዝተገብረሉ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘተ ሰላም ሎሚ 12 መስከረም ኣብ ከተማ ኣዶውሓ ቀጠር ተጀሚሩ። እቲ ዘተ ሰላም ወከልቲ ክልቲኤን ሃገራት ከምኡውን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝተረኽበሉ ብወግዒ ከም እተጀመረ እየን ማዕከናት ዜና ኣቃሊሐን። ክልቲኦም ወገናት ቀጥታዊ ርክብ ከካይዱ ፍቓደኛታት ብምዃኖም፣ እቲ ዘተ እወታዊ ውጽኢት ክርከቦ ተስፋ ዝህብ ምዃኑ እዩ ዝግለጽ ዘሎ። ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ዝበጽሕዎ ስምምዕ፣ ወተሃደራታ ካብ ኣፍጋኒስታን ጠቕሊላ ከተውጽእ፣ ጉጅለ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥብታት ይርከቦም። ህዝቢ ኣፍጋኒስታን እቲ ተበጊሱ ዘሎ ዘተ ሰላም፣ እቲ ን20 ዓመታት ዝቐጸለ ግጭት ብሰላማዊ መዳይ መዕለቢ ክረክብ ዘለዎ ተስፋ ይገልጹ ምህላዎም ማዕከናት ዜና ኣቃሊሐን። ብቀዳማይ ሚኒስተር ጃፓን ሺንዞ ኣበ ዝምራሕ መንግስቲ ጃፓን፣ ከም ኣካል ናይቲ ስርሒታት ሓይልታት ምክልኻል ጃፓን ንምዕባይ ዘካይዶ ዘሎ ጻዕሪ፣ ኣብ መሬት፣ ባሕርን ኣየርን ኣብ ልዕሊ ተጻረርቲ ሓይልታት መጥቃዕቲ ከካይድ ክፍቀደሉ እማመ ከም ዝነደፈ ተገሊጹ። እዚ ንድፈ እማመ ብባይቶ እታ ሃገር ምስ ዝጸድቕ፣ ሰራዊት ጃፓን ድሕሪ ምዝዛም ካልኣይ ኲናት ዓለም ንፈለማ እዋን ኣብ ልዕሊ ተጻረርቲ ዝበሃላ ሃገራት መጥቃዕቲ ከካይድ ዘኽእሎ ፍቓድ ክረክብ እዩ። ዕላማ እዚ ንድፊ ሰራዊት ጃፓን ማዕረ ሰራዊታት ተጻረርቲ ዝበሃላ ሃገራት ብሓፈሻ፣ ቻይና ድማ ብፍላይ ብምድራግ ክመጽእ ንዝኽእል እንተታት ብብቕዓት ንምግጣም ምዃኑ እዮም ሰብ መዚ ጃፓን ዝገልጹ ዘለዉ። ነዚ ዕላማ እዚ ክውን ንምግባር ጃፓን ዘመናዊ ሚሳይላትን ዘመናዊ ወተሃደራዊ ኣጽዋርን ክትሽምትን ከተማዕብልን ምዃና፣ ዓቕማ ንምፍታሽ ድማ ተኸታታሊ ወተሃደራዊ ልምምዳት ከተካይድ ከም ትኽእል እዩ ዝግለጽ ዘሎ። ብጥዕናዊ ምኽንያት መዝነቱ ክለቅቕ ሕቶ ኣቕሪቡ ዘሎ ቀዳማይ ሚኒስተር ሺንዞ ኣበ፣ ካብ ስልጣን ቅድሚ ምእላዩ እዚ ንድፊ እማመ ኣብ ባይቶ ቀሪቡ ክጸድቕ ሓያል ጻዕሪ የካይድ ከም ዘሎ ይሕበር። ጎረባብቲ ሃገራት ጃፓን ብሓፈሻ፣ እተን ብሰንኪ ሓድግታት መግዛእቲ ምስቲ ሃገር ተተፋኒነን ዝርከባ ቻይና፣ ደቡብ ኮርያን ሰሜን ኮርያን ድማ ብፍላይ፣ ነዚ ጃፓን ዓቕሚ ሰራዊታ ንምምዕባል ትገብሮ ዘላ ምንቅስቓስ ብትሪ ክቃወምኦ ምጽንሐን ይፍለጥ። በዚ ድማ እዚ ለውጢ ነተን ዝለዓለ ቁጠባ ኣህጉር ኤስያ ዝውንና ሃገራት ኣብ ዘይምትእምማንን ውድድር ኣጽዋርን ክሸመን ምዃኑ እዩ ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ፕረዚደንት ቬኔዙዌላ ኒኮላስ ማዱሮ ኣብ ልዕሊ ሓደ ካብ ዝዓበዩ ትካላት መጻረዪ ነዳዲ ሃገሩ ስለላዊ ንጥፈታት ከካይድ ከም ዝጸንሐ ዝገለጹ ኣሜሪካዊ ኣብ ትሕቲ ቀይዲ ከም ዝኣተወ ትማሊ 11 መስከረም ኣፍሊጡ። እቲ ኣሜሪካዊ ኣብ ክፍለ ሃገር ፋልኮን ተደኪኑ ኣብ ዝርከብ መጻረዪ ነዳዲ ስለላዊ ንጥፈታት እናካየደ ብ10 መስከረም ኣብ ትሕቲ ቀይዲ ከም ዝኣተወ እዩ ፕረዚደንት ማዱሮ ሓቢሩ። ብዘይካዚ ዝተራቐቐ መሳርሒታት ዓጢቑ ምንባሩ ዝገለጹ ሰብ መዚ ጸጥታ ቬኔዙዌላ፣ ንሰባት ኣስዲዑ ኣብ ሸርሒ ንምውፋር ብርክት ዝበለ ገንዘብ ሒዙ ምንባሩ ኣረዲኦም። እንተኾነ ግን ብዛዕባ እቲ ጉዳይ መንግስቲ ኣሜሪካ ዝሃቦ ምላሽ ዛጊት የለን። ኣብ ዝሓለፈ ወርሒ ግንቦት ኣሜሪካውያን ዕሱባት ብባሕሪ ሰሊኾም ብምእታው ንላዕለዎት ሰብ መዚ ቬኔዙዌላ ብምቕንጻል ከካይድዎ ንዝፈተኑ መጥቃዕትን ዕልዋ መንግስትን ከም ዘፍሸሉ ሰብ መዚ ጸጥታ ቬኔዙዌላ ምሕባሮም ይዝከር። ብሪጣንያን ጃፓንን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ መንጎአን ብዛዕባ ዝህሉ ክልተኣዊ ንግዳዊ ዝምድናታት ብመትከል ከም እተሰማምዓ ተገሊጹ። መንግስቲ ብሪጣንያ ትማሊ 11 መስከረም ብመሰረት ዘውጽኦ መግለጺ፣ በቲ ተበጺሑ ዘሎ ኣፈናዊ ስምምዕ 99 ሚእታዊት ካብቲ ሃገሩ ናብ ጃፓን እትገብሮ ሰደድ ካብ ታሪፍ እታው ነጻ ከም ዝኸውን ኣፍሊጡ። በዚ ድማ እቲ ተበጺሑ ዘሎ ስምምዕ ንትካላት ብሪጣንያ ኣዝዩ ኣርባሒ ኣብ ርእሲ ምዃኑ፣ ብሪጣንያ ኣብ ንግዳዊ ሽርክነት ስግር ፓሲፊክ ዝርከባ ሃገራት ክትጽንበር ባብ ዘርሑ ምዃኑ እዩ መንግስቲ ብሪጣንያ ኣገንዚቡ። ብመሰረት ጸብጻባት፣ እዚ ስምምዕ እዚ ቀዳማይ ሚኒስተር ጃፓን ሺንዞ ኣበ ካብ ስልጣን ቅድሚ ምእላዩ ክብጻሕ ብክልቲኡ መንግስታት ልዑል ጻዕሪ ክካየደሉ ምጽንሑ እዩ ዝሕበር። መንግስቲ ጃፓን እቲ ንግዳዊ ስምምዕ ካብ ምጅማር ዝመጽእ ዓመት ግብራዊ ክኸውን ትጽቢት ከም ዝግበር ብምንጻር፣ ንኽጸድቕ ኣብ ዝቕጽል ኣኼባ ባይቶ ሃገሩ ከም ዘቕርቦ ኣፍሊጡ ኣሎ። ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምውጻኣ፣ ብዛዕባ ዝህሉ ንግዳዊ ሽርክነት ምስ ቀንዲ ንግዳውያን መሻርኽታ ብሓፈሻ፣ ምስ ጃፓን፣ ቻይናን ህንድን ድማ ብፍላይ ኣፈናዊ ስምምዕ ንምኽታም ጻዕርታት ከተካይድ ምጽንሓ ይፍለጥ። እንተኾነ ግን ተንተንቲ ቁጠባ ብሪጣንያ ምስ ኤውሮጳዊ ሕብረት ኣብ ሓደ ስምምዕ ከይበጽሐት ምስ እትወጽእ፣ እቲ ምስ ካልኦት ሃገራት ተካይዶ ዘላ ንግዳዊ ስምምዓት ኣብ ቁጠባኣ ከቢድ ተጽዕኖ ክገብር ከም ዝኽእል እዮም ዘጠንቅቑ ዘለዉ። ድሮ እውን ብሪጣንያ ምስ ኤውሮጳዊ ሕብረት ዝኾነ ስምምዕ ከይከተመት ክትፈላለ ከም እትኽእል ዝወሃብ ዘሎ መግለጺታት ብዝፈጠሮ ንግዳዊ ስክፍታታት፣ ባጤራ ፓውንድ ዝነበሮ ሓይሊ ኣንቆልቂሉ ከም ዝርከብ እዩ ዝግለጽ። ኣብ ምዕራባውን ማእከላይን ክፋላት ኣፍሪቃ ተኸሲቱ ብዘሎ ብርቱዕ ዝናብን ዕልቕልቕን ልዕሊ 760,000 ሰባት ብዘይ መጽለሊ ከም ዝተረፉ ንጸብጻብ ሲቪላዊ ድሕነት ሃገራት ዞባ ብምጥቃስ ማዕከናት ዜና ኣቃሊሐን። ቡርኪና ፋሶ፣ ካሜሩን፣ ጫድ፣ ጋና፣ ኒጀር፣ ማሊ፣ ናይጄርያ፣ ሪፐብሊክ ኮንጎን ሴኔጋልን እተን በቲ ባህርያዊ ሓደጋ ብኸቢድ ተሃስየን ዘለዋ ሃገራት ምዃነን ዝጠቐሱ ጸብጻባት፣ ብጠቕላላ ኣብዘን ሃገራት ልዕሊ 110 ሰባት ከም ዝሞቱ ሓቢሮም። ኣብ ኒጀር ኣብ ዝሓለፈ ወርሒ ነሓሰ ብዝወቕዐ ብርቱዕ ዝናብ፣ ነታ ሃገር ሰንጢቑ ዝሓልፍ ኣፍላጋት መሊኡ ብምፍሳሱ፣ ብውሕዱ 32,000 ኣባይቲ ክዓኑ እንከሎ፣ ኣስታት 6,000 ሄክታር ሕርሻታት ድማ ተደምሲሱ። ኣብ ሃገረ ኒጀር፣ ሰፊሕ ከባቢታት ርእሰ ከተማ ኒያሚ ከም ዘዕለቕለቐ ዝሕብሩ ጸብጻባት፣ መስመራት መጓዓዝያ ምድሪ ብምብታኹ፣ ዕለታዊ መነባብሮ ዜጋታት ብኣሉታ ተጸልዩ ከም ዘሎ ኣረዲኦም። ብጠቕላላ ኣብ ኒጀር በቲ ባህርያዊ ሓደጋታት ልዕሊ 330,000 ሰባት ብኣሉታ ተጸልዮም ምህላዎም፣ መብዛሕትኦም ድማ ብዘይ መጽለሊ ዝተረፉ ምዃኖም እዩ ዝሕበር ዘሎ። ኣብ ጎረቤት ሃገር ጫድ እውን ተመሳሳሊ ባህርያዊ ሓደጋታት ብዘውረዶ ዕንወት ኣስታት 190,000 ሰባት ብኣሉታ ተጸልዮም ኣለዉ። መንግስቲ ቡርኪና ፋሶ ድሮ ብርቱዕ ዝናብን ዕልቕልቕን ዘውርዶ ሰብኣዊ ጉድኣትን ንዋታዊ ዕንወትን ብምዝያዱ፣ ህጹጽ ናይ እዋን ሓደጋ ድንጋገ ክእውጅ ከም እተገደደ ዝጠቐሱ ጸብጻባት፣ እቲ ብርቱዕ መጠን ዝናብ ክቕጽል ምዃኑ ዝእምት ትንቢታት ኩነታት ኣየር ስለ ዘሎ፣ መጠን ዝወርድ ዕንወት ብኡ መጠን ከይዛይድ ስክፍታ ኣሎ። ንሎሚ ቀዳም 12 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።